ክላሽን ዝሓዘተን መቑሎ፣ መዐመሪ፣ ዘንጊ፣ ሞዶሻ፣ መርፍእ ፈታቲሕኻ ምግጣም ወዲኡ ናብ M14 ጠመንጃ ተሰጋጊሩ። ብርሃነ ናብራ ታዕሊም ተላመዶ። ማይ ህመት ውሽጣ ኩሉ ቦርቢሩ እዩ። ተዓላማይ ዝውዕል ኣብቲ ውሽጢ ጉድጓድ እዩ። ኣብ ውሽጢ ጉድጓድ ኮይኖም ብረት ምፍታሕ ምግጥጣም ይላመዱ። ንዝተወሰነ ሰዓታት መደብ ምጥፋእ መሃይምነት ይካየድ እዩ። ብርሃነ ክልተ ተምሃሮ ተመዲቦምሉ የምህር እዩ። ሓደ ወዲ ራሻይዳን ሓደ ወዲ ብሌንን። ምስ ክልቲኦም ኣጸቢቑ እዩ ዝፋቶ። ወረቐት ስለ ዘየለ ኣብ መሬት እንዳሓንጸጸ እዩ ዘምህሮም። ጸሃየ ካብ ከባቢኡ ኣየርሓቐን እምበር ዝተመደብሉ ሓይሊ ዝተፈላለያ እየን። M14 እንዳፈትሐ ኩሉ ብርሃነ እቶም ዝምህሮም ኣብ መሬት ዝጽሕፈሎም ቀቑ እንዳጽንዑ ጸኒሖም ብደገ ወዲ ብሌን ጨርቃ መርቂ ናብቲ መሬት ኣውዲቑ፣ "ብርሃነ፣ ሎሚ ናይ ምስፋይ መዓልቲ እያ፣ ዝስፈ ኣለካ ዶ?" በለ ነቲ ዝተቐደደ ክዳን እንዳመዓራረየ። "ናትካ ስፈ እሞ ስረይ ብድሕሪታ ተቐዲዳ ኣላ" ኢሉ ናብ ብረቱ ምግጥጣም ተመለሰ። ከም ፋደጋ ክላሽንን M14ን ብረት ኣይማሰሉን። ናቱ ብረት ዝብላ ብሬን እያ። ንኻሊእ ብረታት ዘየውፀሉ ስም የለን። ናይ ፈራሓት፣ ሓንሳዕ ወቒዑ ጸላኢ ዘየውድቕ፣ ድምፁ ዘየሰንብድ ዝብል። ደቂ ብሌን ካብ እድሪስ ግላውዲዮስ ጀሚሮም ብረት ዝብልዋ ብሬን እያ። ካብ ብረት ብሬንን ካብ ሰብ ብሌንን ኢሎም እዮም ዝምስሉ። ብርሃነ ብምንታይ ክዳውንቱ ክስፈ እዩ ኢሉ እንዳተገረመ ይጥምት ጸንሐ። ካብ ካሻ ተርሽዋ ፈትሊ መዚዙ መዚዙ ናብ እሾኽ ጨዓ ብእሾኽ ዓጋማ ኣንኪሉ ፈትሊ ካሻ ኣእትዩ ምስፋይ ጀመረ። ብጣዕሚ ገረሞ። ምርኣያ ዝሰኣነሉ ግዜ ብልሓት ዘይፈጥሮ የለን። እቲ ኣሰፋፊኡ ካብ መርፍእ ምንም ዝፈልዮ ነገር ኣይነበሮን። ናብ በረኻ ካብ ዝወፅእ ጀሚሩ ኩሉ ዝሪኦ ሓድሽ ነገር ዘይተጸበዮ እዩ። እታ ንምግብና ተገልግል ገረወይና ሓንቲ እያ። ብኣኣ ይለውስላ። እንትርከብ ጸብሒ ይፈልሓ፣ ሽኮር እንትርከብ ሻሂ ይፈልሐላ፣ ገዓት ይገዓተላ። ሸሓነ ጠቕሊሉ የለን እምበር ሸሓነ ሰፍኢ እውን የለን። ኣብ መኣዲ መኣዲ ኮፍ ዝበላ ጸፋሕቲ ኣእማን ኣለዋ። እቲ ብማይ ውዒ ዝተፈትፈተ ቅጫ ኣብቲ ጸፊሕ እምኒ ይግልበጥ። እተን እምኒ መቐረቢ መኣዲ ጥራይ ዘይኮነስ መቕሎ እውን እየን። ናብ ዝኸድዎ ተሸኪሞም እውን ይኸዱ። ብረት ምፍታሕን ምግጣምን ወዲኡ ኮፍ ኢሉ ንደገ ገጹ ጠመተ። ብርሃነ ስርኡ እንትረኣዮ ብጣዕሚ ማሕሚሑ እዩ። ምዕጉርቱ እንዳሓኸኸ ኣጻብዕቱ ኣብ ጸጉሩ እንዳተወሓጠ ሸገሮ። ካብ ሶማል ካብ ዝብገስ ኣይተላጽዮን። ጭሕሙ ኣብ ኣፍ ልቡ ክበጽሕ ምንም ኣይተረፎን። ጸጉሩ ተዓኽሊሉ ንእዛኑ ሓሊፉ ምስ ጭሕሙ ክራኸብ ቀሪቡ እዩ። መስትያት ንኽረክብ ተመነየ። ገጹ ከመይ ከም ዘሎ ክፈልጥ። ካብ መዓልቲ ናብ መዓልቲ ኣተሓሳስባ ቃልሲ እንዳጠንከረ ይኸይድ። ሮዛን ቢንያምን ግን ሃለዋቶም ኣይረኸበን። ናፍቆት ገዲድዎ እምበር ኣይረስዖምን። ዘምጾም ክዳን ኩሉ መህግር ተባሂሉ ኣብ ቃሩራ ምስ ገደፎም ኣየምጽኦምን። እቶም ቁሩብ ሒዝዎን ዝመጸ እውን ኣብ ሜዳ ተሃጊሮም። ካብ ኩሉ ዘሕዝኖ ንሮዛን ቢንያምን ብድቁሶም ዘለዓሎም ፎቶግራፋት ተመንጢሎም እዮም። ዝመጸ ይምጻእ ኢሉ እታ ቀለበት ወርቂ ጥራሕ እዩ ሓቢእዋ። ስጋዕ መቓብር ትብል ቃል ከየዕብር። ዝሓዝካ ክዳን ሒዝካ እንተመጻእኻ እታ ጌርካያ ዘለኻ ክዳን ጥራይ እያ ትፍቀደልካ እምበር ዝተረፈ ይውሰድ እዩ። ፎቶግራፍ ግን ክንህበካ ኢና ይበሃል፣ ግን ኣይመጽእን። ኩሉ ሻብ ዝረኣየኒ እተን ፎቶግራፍ እየን በለ። ብርሃነ ካብ ኩሉ ንላዕሊ ዘሐጉሶ እንተሃለዎ፣ መከራ ዝሃለዎ እንተሃለዎ፣ ኩሉ ሰብ ሕጉስን ብጣዕሚ ቁሱንን ይፈቱ እዩ። ኣብ ኣስመራ ዝፈልጦም ብዙሓት ኣለዉ። እቶም ነባራት እውን ኣጸቢቖም እዮም ዝፈትውዎ። ብፍላይ ዕላል ምስ ፋድጋ ጠቕሊሉ ኣይመንዎን። ብጻይነትን ምትሕግጋዝን ኣጸቢቑ የድንቖ ነይሩ። ፋድጋ ሰፊዩ ምስ ወድአ ናብ ብርሃነ ጠመቶ። ብርሃነ ርእሱ ኣድኒኑ ይሓስብ ምስ ረኣዮ፣ "ብርሃነ፣ ናፊቕካ ዲኻ?" ክብል ሓተቶ። ኩሉ ሻብ ብርሃነ ስቕ እንተኢሉ መጀመርታ ቃላቱ እየን። "ኣይናፈቕኩን፣ ክናፍቕ ከም ዘይክእል ስለ ዝፈለጥኩ መጽየ" በለ እንዳሰሓቐ። "ሰበይትኻ ኣበይ ኣላ?" "ኣዲስ ኣበባ።" "ርሑቕ ድዩ?" "እወ ርሑቕ። ዓዲ ኣምሓራ። ኢልዎ ተከዘ ፋድጋ። ኣምሓራ ክበሃል ጠቕሊሉ ኣይፈቱን እዩ። ሕዚ እውን ሰበይቲ ብርሃነ ዓዲ ኣምሓራ ምህላዋ ብጣዕሚ ሓዘነሉ። ንምንታይ ገዲፍካያ ኣብኡ? ኣስመራ ዘይመምጻእኻያ? እንኳን ኣብ ዓዶም ገዲፍካሎምስ ንዓድና መጺኦም እንዳወረሩና እንድዮም። ኣህ፣ እዚኣቶም ኢሉ ከንፈሩ ነኸሰ። ኣብኡ ኣምሓሩ ጥራይ ኣይኮኑን ዘለዉ። ትግራዋይ፣ ኦሮሞታይ፣ ጉራጌ ዝበሃሉ ብዙሓት ኣለዉ። ኣብኡ ዘለዉ ኣምሓራ እውን ብዙሓት ጥዑያት ኣለዉ፣ በሎ ብርሃነ። ጥዑያት ዶ በልካ? ናይ መን ደኣ እዮም ርጉማት? ኢሉ ኣፍጠጠሉ። ብርሃነ ብዙሕ ከረድኦ ይፍትን እዩ፣ ግን መረድኢ ቃላት ይስእን። ኣብ ዓንሰባ ተወሊዱ፣ ኣብኡ ዓብዩ፣ ካብኡ በረኻ ወጺኡ። ኣብ ታዕሊም ትወሃቦ ፖለቲካዊ ትምህርቲ ኣብ ነጻነት ኤርትራ ዘተኮረ እምበር፣ ደርባዊ ፈተውትን ጸላእትን፣ ግዝያዊ ጸላኢ፣ ስትራቴጂካዊ ጸላኢ መን እንመን ዝብል ኣይፈልጥን። እቲ ነገር ክጠዊ ኢሉ ብርሃነ። ናትካ ሰበይትኻ ከ ኣበይ ኣላ? ኢሉ ሓተቶ። ኣነ እንታይ ሰበይቲ ኣልያትኒ? ምስ ተመርዓኹ ኣብ ሕጽኖት ከለና፣ ደርጊ መጺኡ ንዓድና ምስ ኣተወ፣ ከፍትና ሓሪዱ፣ ተገይሩ ዘይፈልጥ ኣብ ብሌን ናይ መርዓት ገዛ ንበይኑ እዩ። ብዘይካ ሰብኣያ ማንም ኣይኣትውን። እቶም ወታደራት ግን ኣትዮም ጉልባባ ቀሊዖም ኣውጺኦማ። ኣነ እውን ብዘላትኒ ተጋታጊተ ንዓይ ቀጥቂጦም ደርብዮምኒ ከይዶም። ኣብ ሕጽኖት ጉልባባ ዝተቐልዐት መርዓት ሓራም እያ። ሓራም ኢለ ገዲፈያ። ከይቀነኹ ናብ በረኻ ወጽየ። ብርሃነ ኢሉ መሬት ቆስቆሰ። ብርሃነ፣ እዚኣ እታ ዝነኣሰት ግፍዒ እያ በለ። ሰላማዊ ሕቶ መልሱ ጥይት እዩ። መሬቱ ፈቲኻ፣ ህዝቡ ጸሊእኻ ከመይ ኢሉ ይኸውን? መሬት ብዘይ ህዝቢ ደኒኑ እንዳነበዐ ዝነብር ህዝቢ የለን። ይንዋሕ ይሕጸር፣ ዓወት ህዝቢ ኣይተርፍን። ዝረገፈ ይርገፍ እምበር። ተመስሑ ምስ ተባህለ፣ ካብ ጉድጓዶም ወጺኦም ናብ ምምሳሕ ከዱ። በብ10 እዮም ዝስርዑ ኣብ ሓንቲ መኣዲ። ኣብታ ዝተለመደት ድስቲ ወዲ ዓከር ብማይ ተፈትፊቱ ናብተን ጸፋሕቲ ኣእማን ይግልበጥ። መጀመርያ እዋናት ብርሃነ ሸጊርዎ ነይሩ። ገና ክልተ ኩላሰን ከይኮለሰ እንዳተወድአ። ሎሚ ግን ኣኮላልሳ በረኻ ለሚድዎ እዩ። ብማይ ዝተፈትፈተ ቅጫ ወተር ቦጅቦጅ እዮም ዝብልዎ። ንሱ እውን ስጋዕ ትጸግብ መን ክህበካ። ቦጅቦጅ ናብ ጸፋሕ እምኒ ተገልቢጠን ጣዕም ጣዕም በልወን። ዝገርም ግን ፍቕሪ ደቂ ሰባት እዩ። እቲ ዝበልዕዎ ዘይኮነ ዘናብሮም ፍቕሮም እዩ። ነተን ከም ቢያቲ ዘገልግላ ኣእማን ፍሉይ ፍቕሪ ኣለዎ ብርሃነ። ኣገልግሎተን ብዙሕ ስለ ዝኾነ። ድሕሪ ምሳሕ ናብተን ጉድጓዶም ተመሊሶም ኣተዉ። ማይ ህሞት ብፍሉይ ካብ 6 ክሳብ 10 ቃጸሎ እዩ። ማንም ዝንቀሳቐስ የለን። እቶም ኣቑጽልቲ እውን ኣብ ተጠንቀቕ ዘለዉ ይመስሉ። ጸጥ እዮም ዝብሉ። ኣይወዛወዙን። ከም ልሙድ ድራር በሊዖም፣ ከኩባያ ማይ ተዋሂቦም፣ ድራር ልክዕ ሰዓት 10 እዮም ዝውድኡ። ከባቢ 10 ሰዓት ፊሽካ ተነፍሐ። ኣብ ዝውዕልሉ ቦታ ኣይድቅሱን። ናብታ መስርዒቶም ቦታ ምስ ተኣከቡ፣ ነጸላ ዕጸፍ ዝብል ትእዛዝ ተመሓላለፈሎም። ኣተዓጻጽፋ ነጸላ ከም ድሌትካ ኣይኮነን። ንሳ እውን ታዕሊም ወሲዶምላ እዮም። ነጸላ ዓጸፉ። ዕጥቂ ስለ ዘይብልኩም ኣብ ቁልፊ እሰርዎ ተባህሉ። ተጠንቀቕ፣ ሓጺርን ረጒድን ድምጺ። ሰጥ ኢሎም ደው በሉ። ዕረፍቲ። ኢድ ንድሕሪት ገይሮም ኣእጋሮም ኣንጋሕጠጡ። ተጠንቀቕ፣ ድው ዝብል ናይ ኣእጋር ድምጺ ተጋውሐ። ጋም፣ ማን፣ ጋም ኣብ ዘለውዎ ሓደ እግሪ ኣልዕል፣ ሓደ እግሪ መሬት። ማን ዙር፣ ጋም ዙር ዘለውዎ ብእግሮም መሬት እንዳወቕዑ ካብ የማን ናብ ጸጋም ዞሩ። ንዝተወሰነ ደቓይቕ ሰልፊ ምስ ተዓለሙ፣ ኣብርኹ ተባሂሎም ኣብረኹ። ቁሩብ ጽንሕ ምስ በሉ፣ ተበገስ ተባሂሎም ብወታደራዊ ስርዓት ተሰሊፎም መሬት እንዳወቕዑ ናብቲ ቦጦሎኒ ትእከበላ ሩባ ወረዱ። ብርሃነ ኣብዛ መእከቢት ሩባ እዩ ንጸሃየን ክብሮምን ዝረኸቦም። ክዘራረቡ ኣይፍቀድን። ካብ መስርዕ ምውጻእ ክልክል ስለ ዝኾነ፣ ብዓይኒ ተጠማሚቶም ብኽምስታ ሰላምታኦም ይገልጹ። ምስ ጸልመተ፣ ናብቲ መደቀሲኦም እምባ ምድያብ ጀመሩ። ነቲ ጎቦ ክወጹ 1 ሰዓት እዩ ዝውድኣሎም። ብርሃነ መጀመርታ እዚ ጎቦ ደም እዩ ኣንቢዕዎ። ጸሓይ ክትዓርብ ከላ ትረኣዮ እዛ ጎቦ እያ። ንያላ ኢሎም እዮም ተዓለምቲ ዝጽውዕዋ። ንያላ ካብ ማይ ህመት ዝርከብ ሰንሰለታዊ ጎቦ እታ ዝዓበየት እያ። ጸላኢ ከይሪኦም ንንያላ ብጸልማት ደይቦም እዮም ብጸልማት ዝወርድዋ። መንገዲ ንያላ ምስ ለመዶ ብርሃነ ከም ንያላ ደስ ዝብሎ ቦታ ኣይረኸበን። እታ ቀንዲ መፍተዊኣ ንያላ ኮይንካ ቀይሕ ባሕሪ ወለል ኢሉ ስለ ዝረኣየካ። ከም ኣጋጣሚ ኮይኑ ንስጋዕ ሎሚ መርከብ ክሓልፋ ናይ ምርኣይ ኣጋጣሚ ኣይገጠሞን። ሎሚ ለይቲ ሰዓት 8 ዋርድያ ታረኛ እዩ። ምናልባት ክገጥመኒ ይኾን እዩ ኢሉ ብተስፋ ነቲ ጎቦ ምውጻእ ጀመረ። ቀይሕ ባሕሪ ክርኢ ልቡ ከም ገለ እዩ ዝብሎ። ኣብ ቀይሕ ባሕሪ ዘሕለፎ ነገር ኣይነበሮን። ሮዛ ትፈትዎ ባሕሪ ስለ ዝነበረ ጥራሕ እዩ። መጀመርትኡ ለይቲ ኣብታ ዝባን ምስ ደየበ መደቀሲ ቸጊርዎ ነይሩ። ኣእማን ፍሕርሕር ዝበለ እዩ። እታ ኣቦ ጀዲድ ፍርቃ መንጸፍ ፍርቃ ክዳን እዩ ዝጥቀመላ። ክድቅስ ግድም ምስ በለ እቲ ሓደ ጎኑ ጎድጊድዎ በቲ ሓደ ግልብጥ ክብል በሊሕ እምኒ ይቕበሎ። ጀዲዱ ኣይ መንጸፍ ኣይ ክዳን ኮይና ምስ ሸገሮ ጭብጥ ኢሉ ስጋብ ፍርቂ ለይቲ ኮፍ በለ። ኣብ ጎኑ ደቂሱ ዝነበረ ታርኡ ኣኺሉ ናብ ዋርድያ ምስ ከደ ኣብታ ናቱ ቦታ ለጥ ኢሉ ደቀሰ። ከመይ ኢሉ 2 ሰዓት ከም ዝደቀሰ ኣይተረድኦን። ተመሊሱ መጺኡ ቦትኡ ኣልቀቖ። ኮፍ ኢሉ ባዕዘዘዝ እንዳበለ ከሎ ዝኾነ ነገር ብዝባኑ ለመም ክብል ተሰሚዕዎ ደንጊጹ ምስ ነጸልኡ ደርበዮ። እቲ ዝደርበዮ ነጸላ ናብቲ ደቂሱ ዝነበረ ሰብ ምስ ዓረፈ ገለ ነኺሱኒ ኢሉ ተስአ። ኣጋር ሓኻይም መጺኦም ሪኦም ብሸሞንተ ሰብ ጸይሮም ወሰድዎ። ብድሕሪኡ ነቲ ወዲ ርእይዎ ኣይፈልጥን። ብርሃነ እታ ለይቲ ኩሉ ሻዕ ይዝክራ። ገና ታዕሊም ከይተጀመረ ሞት ሪኡ። ሕማቕ ኣጋጣሚ ዝብላ። እታ ናይ ሽዕ ኣጋጣሚ ካሊእ ፍርሒ ጽሒራትሉ ሓሊፋ። ዝኾነ ነገር ለመም እንተኢልዎ ልቡ ምኽኽ እዩ ዝብል። ስጋዕ ድቃስ ዝወስዶ። ሕዚ መጸ እንዳበለ ብፍርሒ ይርህጽ። ወርሒ ካብ ባሕሪ ዝወጸት ትመስል። ክቢ ኮይና ኣብ ልዕሊ ባሕሪ ደው ዝበለት ትመስል ነይራ። ብርሃን ኣብቲ ማይ ዓሪፉ የብረቕርቕ ነይሩ። ኣብ ባሕሪ ዝለዓል ዘሎ ማዕበል ተጠቕሊሉ ናብ ላዕሊ ተወንጪፉ ናብ ታሕቲ ተወርዊሩ ክዓርፍ። ካብ ማእኸል ተወርዊሩ ነቲ ደንደስ ጨብ እንዳበለ ኣጠልቀዮ። ናይ ባዕሉ ጨርባሕባሕ እንተዘይኮይኑ ምንም ድምፂ ኣይስምዖን። ብርሃነ ኣብዛ መሐለዊት ድፍዑ ኮይኑ ነቲ ባሕሪ ክመኖ ኣይከኣለን። ካሜራ ሒዙ ከልዕሎ ብዘይምኽኣሉ ሓዘነ። ሮዛ ባሕሪ ህይወት ኣለዋ። ቃላት ፈጢሩ እንተዘይረድአካ ዋላ ዝኾነ መልእኽቲ የመሓላልፍ ዝበለቶ ሓቃ ምዃኑ ኣመነ። ተዓለምቲ ደቂሶም ነይሮም። እዋኑ ኸውታ ለይቲ እዩ። ብርሃነን ኣማዕድዩ ዝሪኦ ዘሎን ባሕርን ጥራይ እዮም ዝጠማመቱ ዘለዉ። ብርሑቕ መብራህቲ ብልጭ ክብል ረኣየ። መጀመርታ ኮኾብ መሲልዎ ነይሩ። እቲ ሓደ ዝነበረ እንዳበዝሐን እንዳደመቐን ከደ። መብራህቲ ምስ ረኣየ ስምዒታቱ ተፈራረቐ። ኣስመራን ኣዲስ ኣበባን ወለል ኢለን ተረኣየኦ። መብራህቲ ርእዩ ከም ዘይፈልጥ ብመብራህቲ ተደኒቑ ካብ ኣዲስ ኣበባ ካብ ዝወፅእ ክንደይ ከም ዝገበረ ክፈልጥ ዝተለዓለሉ መዓልቲ ዘኪሩ 3 ወርሕን ፈረቓን ሎሚ መስከረም እዩ። መስከረም ካብ ወርሓ ተጸቢቓ ደስ እያ ትብል። ጎቦታት ብገልገለ መስቀል ተሸፊኑ፣ ኣእኻል ሸዊቱ፣ ብነዳድ ሽግ ክቕበል፣ ህዝቢ ፍሉይ ስምዒት እንዳፈጠረሉ እዩ ሓሊፉ። ናይ ሎሚ መስከረም ግን ጉንቦት እያ። ህፃናት ኣብ ማይ ህመት ንመድሓኒት ዝኸውን እኳ ገልገለ መስቀል ብዘይምርኣይ ደንጽሆ። ካብ ዝረኣየንን ካብ ዝተቐመጠለንን ቦታታት ማይ ህመት ገሃንም መሰለቶ። እታ መርከብ ባውዛታት ወሊዓ ነቲ ባሕሪ ኣድሚቓ ነቲ ማይ ኣብ ክልተ እንዳፈንጽሐት ጉዕዞኣ ቀጸለት። ብርሃነ ብቶም መርከበኛታት ናብራ ጽቡቕ በለ። ነቲ መብራህቲ ግን ካብ ዓይኑ ስጋዕ ዝጠፍእ ትኩር ኢሉ እንዳጠመተ ኣፋነዎ። ንዕኡ ኣፋንዩ ንሮዛን ቢንያምን ተቐበሎም። ብደብዳቤ ናፍቖቱ ናብርኡ ሓንቲ ከይገደፈ ክጽሕፈላ ደለየ። ቢሮን ወረቐትን የብሉን። እንተዝረክብ ከ በይን ክሰዶ? ንሓንሳብን ንሓዋርን ኢለ ተሰናቢተ እያ። ለካስ ከይተፈለጠኒ ትንቢት ተንብየ። ምስ ሮዛ ከም ዘይራኸብ ገመተ። ብተግባር እውን በይን ክንራኸብ ከይተራኸብና ክንሓልፍ ኢና። ሮዛ እውን ትንቢት ብርሃነ ኢላ ኣብ መዘክር መጽሓፊ ደፍተራ ጽሒፋቶ ዶ ትኸውን ኢሉ ሓሰበ። ኣብ በሪኽ ጎቦ ዝባን ንያላ ኮይኑ።